سلام تخاتاتل تقمم ميديا سلام وسناينا تمنخو نامنا لهم مدد كابلو ባህሊ نحد ولك سب ባህርያቱ ወይ ጠባዩ እንታይ ኢልካ ምስተሓትት ትጽበዮም መልስ ኣለዉ نحد ሕብረተሰብ ኣክንዲ ጠባዩ ብጥቕልሉ እንታይ ባህልኻ ኢልካ ኢኻ ተሓቶ እቲ መልሲ ባህርያቱ ስርዓቱ ኣተሓሳስብኡ ስነ ምግባሩን ኣገባብ ናይ ናብሩን ህይወቱን ኮይኑ ይጸንሐካ እዞም ጠባያት ምስተፈጥሮ ሕብረተሰብ ዝተኣሳሰሩ እዮም ፍልሊ ተፈጥሮን ባህርያትን እንታይ እዩ ኣምላኽ ንሰብ እንስሳ ገረብ ባሕሪ ወዘተ ፈጠረ ነቶም ዝፈጠሮም ነናቶም ባህርያት ሃቦም ሰብ ህይወት ንኽነብር ይውለድ ይበልዕ ማይ ይሰቲ ኣየር ይስሕብ መዕቆቢ ይሰርሕ ክዳን ይኽደን ይሓስብ ይምርዖ ይወልድ ይመውት ወዘተ يحمم يحقوس يحزن ጽምብላት ይገብር ምስኮሙ ሰባት ርክብ ይህልዎ ወዘተ እዚኦም ገለ ካብ ባህርያታትና እዮም ናይቶም ካልኦት ፍጡራቱን ነናቶም ባህሪ ኣለዎም ኣብ እንግሊሽ needs and wants ዝብሉ ቃላት ኣለዉ እዚ ናብ ትግርኛን ክትርጎም ብዝቀረበ ቃላት ኣገዳስነትን ኣድላይነትን ክንብሎ ንኽእል ኢና ኣየር ማይ መግቢ መዕቆቢ ክዳን ኣገባብ ርክብ ምሰባት ኮነ መንፈስ ወይ እምነት ፍርያምነት ካብ መቕጻል ኣጻናብላን ስምዒታትን ኣጋጣሚታትን ናይ መንፈስ ይኹን ስጋውያን ሓጎስ ሓዘን ደርፊ ካብቶም ኣገደስ ናይ ደቂ ሰባት እዮም ምናልባት ሳይክል ሃልያትካ መኪና ተድልየካ ኮይኑ ክሰማዓካ ይኽእል እዩ መኪና ወኒንካውን ካብኣት በልጽ መኪና ወይ ኣየር ክትብህግ ትኽእል ኢኻ ኣብ ገዛ ክርያ ኣለኻ ናትካ ገዛ ክትገዛ ክትብህግ ኢኻ እዚ ምስቲ ድሌት ወዲ ሰብ መወዳእታ ዘይብሉ ዝተኣሳሰር እዩ ናይዞም ዳሕሮት ወይ ኣድለይቲ ነገራት ህይወትካ ምቾት ንኽህልዎ ክሕግዙኻ ይኽእሉ እዮም እቶም ቀዳሞት ዝበዝሑ ናይ ህይወት ሕቶ ክኾኑ ከለዉ እቶም ዝተረፉ ከም ግዴታ ክህልዎኻ ዘለዎም ኮይኖም ዝስምዑኻ እዮም ስለዚ ባህሊ ነቶም ኣገዳስነት ዘለዎም ኣብ ህይወትካ ብኸመይ ተማልኦም እዩ ግሪካዊ ፍላስፋ ዲዮጓንስ ሓደ መዓልቲ ሓደ ቆልዓ ካብ ዕቋር ብኢዱ ማይ ክሰቲ ምስራዮ ነታ መስተይቱ ዝነበረት ታኒካ ደርቢዩ ብኢዱ ክሰቲ ጀመረ ካብዚ ቆልዓ ዓቢ ትምህርቲ ተማሃርኩ በለ ማይ ንምስታይ ግድን ኣይኮነን ታኒካ ዘድልየካ ካብ ዝብላ ተሓሳስባ ይኾም ኢሉ ኣቐዲሙ ታኒካ መስተይት ክትኮነዩ ሒዙዋ ኮለል ዝብል ነይሩ ምናልባት ሓደ ሰብ ማይ ክሰቲ ግድን እዩ ሓደ ሕብረተሰብ እቲ ንማይ ንምስታይ ዝጥቀመሉ ቅዲ ኾነ ዝልለየሉ ኣገባብ ወይ ማይ ዝሕዘሉ ናውቲ ከምኡን ቅዲ ዘምጻሉ ባህሊ እዩ ምናልባት ብኢዱ ናይ ምስታይ ቅዲ ዘለዎ ሕብረተሰብ እንተዝህሉ ነይሩ እቲ ቅዲ ከመለለይ ባህሉ ምትሓሰበ ነይሩ መግቢ ብእኽልዩ ዝስራሕ ግድን ካዩ ንኽትነብር መግቢ ዘድልየካ እቲ ሜላ ኣሰራርሓን መሳርሒኡን ባህሊ እዩ ነቲ እኽሊ ካብ ሕርሻ ኢኻ ተምጽኦ ኣተሓራርስኡ መሳርሒኡን ናይ ሕርሻ ባህሊ እዩ እቲ ሓውሲ ወግዓዊ መግብና እንጀራ ወይ ጣይታ እዩ ንኽስራሕ ይልወስ ይላፎ ይካሰስ ይብላዕ እዞም መስራሕ ባህልና እዮም ቅድሚ እዩ ዝራእ ይሕረስ ይጽሀ ይዕጸድ ይኽየድ እኽሊ ይሕፈስ ይጣሓን እዞም ከይድታት ምስ ኣተገባብሮኦም ባህልና እዮም እቶም ነዚ ንኸተማልኡ ዝጥቀመሎም ናውቱን ባህልና እዮም ካብ ማሕረሻ ክሳብ ሽመል ካብ ጻሕሊ ማሕሊ ኾነ መጎጎን ጊባቦን ዘሎ ናውቲ ባዕሉት እንጀራ ንኽንዕንገል ንበልዖ ሓደ ካብ ባህላዊ ምግብና እዩ መዕቆቢ ንወዲ ሰብ መዕቆቢ የድልዩ ደቂ ሰባት ንነብሶም ካብ ቀዝሒ ንፋስ ፀሓይ ኣራዊት ነብሶም ዝከላኸሉሉ መዕቆቢ ቤት ህድሞ ኣግነት ኣግዶ ወዘተ ከም ባህላዊ ቤት ናይ ሕብረተሰብና ህድሞ እዩ ነታ ህድሞ ንኽትስራሕ ዘሎ ኣገባብ ኮነ ናውቲ ባህልና እዮም ልብሲ ክዳውንቲ ንኸይንቆርር ንቆርቦትና ካብ ተመሓላለፍቲ ሕማማትን ካልኦትን ንምክልኻልን ጫማ ካብ በላሕቲ ነገራትን ካልኦትን ንድሕነትና ንጥቀመሎም ነዚኦም ንምልባስ ንጥቀመሎም ኣገባባት ቅድታት ዓይነታት ምስ ግዝያቶም ወዘተ ባህልና እዮም
سمعيتات زي بلو سب كونه حبرة سبيلن حاجوس حزن حرقان تعجستي زخري تزتا وزتا زأمسولو سمعيتات نايزوم سمعيتات أكلاو نتصبرق كونت انبلومون ባህልና ሓደ ሕብረተሰብዮም ነቲ ጽምብል ዘሰኒዩ ሙዚቃን መሳሪሒኦም እንደርፎምን ባህልናይቲ ሕብረተሰብዮም ፍርያምነት ሰብ ንኹሉ ክፋር ኣለዎ ህፃን ምስ ተወልደ ክምርዖ ብህይወት ኮሎን ምስ ሞቶን ዘሎ ቅድሙን ድሕሩን ናይ ሓጎስ ኮነ ሓዘን ጽምብላት ባህልናይቲ ሕብረተሰብዮም ካብዚኦም ወጻኢ ብኽለ ዕድመ ኮነ ጸታው ጽምብላቱን ባህልናይቲ ሕብረተሰብዮም ኣብ ውሽጢ ሓደ ሕብረተሰብ ዘለው ተመሳሰልቲ ሰላምታ ይኹኑ ሓድሕዳው ምክብባርን ክብርታትን ባህሎም እዮም ከምኡን ተመሳሰልቲ ክራዳድኡሎም ዝኽእሉ ድምፅን ኣካላዊ ምልክታትን ባህሎም እዮም መንፈስ ሓደ ሕብረተሰብ ንኣምላክ ኮነ ጣዖት ንሰናይ ኮነ እከይ ከምልኽ ይኽእል እዩ ምዚኦም ብመንፈስ ይዝራኸብ ነዞም እምነታቱ ንምኽባር ዝጥቀመሎም ኣገባባት ወላ ኩሎም ኣይኹኑ ባህሉ ክኾኑ ይኽእል እዮም ንዝኽሪ ንኽብሪ ጽምብላት ኮነ ስርዓታት ክስራዓሎም ይኽእል እዩ ነዞም ጽምብላት ኮነ ስርዓታት ዝጥቀመሎም መስተታት ክዳውንቲ ቦታታት ኮነ ካልኦት ምስ ባህሉ ዝተኣሳሰሩ እዮም ወለደ ሓበሻና ናብ ቤተ ክርስቲያን ንኽኸዱ ዘዘውትርዎ ጻዕዳ ነፀላ ኣለዎም ብዝያዳ ኣዴታትና ካብ ምሕር ምዝውታር ንሱ ከይገበርካ ምኻድ ነውራ ሓጢያት ኮይኑ እውን ክስማዓና ይኽእል እዩ እንተኾነ ኩሉ ክርስቲያን ከም ናይ ሓበሻ ኣለባብሳ ለቢሱ ናብ ቤተ ክርስቲያን ይኸይድ ማለት ኣይኮነን ሓጢያት እውን ኣይኮነን እዚ ናብ ምድራዊት ቤተ ኣምላኾም ንኽኸዱ ዝኽተልዎ ባህላዊ ኣገባብ ኣለባብሳ እዩ እዞም በብሓደ ክንሪኦም ዝጸናሕና ንወዲ ሰብ ኣገደስቲ ጠባያትን ባህርያትን እዮም ነዚኦም ንኽማልኡ ንጥቀመሎም ተመሳሰልቲ ስርዓታት ናውትታት ኣተሓሳስባታት ስነ ምግባራትን ነጸብራቃትን ባህልና እዮም ክልተ ዓይነት ፍርያት ናይ ባህል ኣለዉ ንዋታውያንን ዘይንዋታውያንን ተባሂሎም ኣብ ክልተ ይኽፈሉ እቶም ንዋታውያን በአካል ክንሕዞም ኮነ ክንድህሶም ንኽእል ኮይኖም እንተቶም ዘይንዋታውያን ነቶም ስምዒታት ሓሳባት ክብርታት ባህላውያን ደርፍታት ኮኑ ጽምብላት የጠቃልሉ ነቶም ንዋታውያን ያታውያን ኢልናውን ንጽውዖም ኢና ያታውያን ወይ እቶም ንዋታውያን ባህል ንብሎም ያታውያን መሳርሒ ሙዚቃ ያታውያን ክዳውንቲ ያታውያን መስርሒ ህንጻ ያታውያን መሳርሒ ክሽነ ወዘተ ያታው ደርፊ ክንብል ከለና እታ ደርፊ ብያታው መስርሒ ሙዚቃ ዝተሰርሐ ደርፊ ኢና ንብል ዘለና እቲ ደርፊ ባህላዊ ዘይክኸውን ይኽእል እዩ ያታው ጽምብል ኣይንብልን ኢና ያታው ስነ ምግባር ኣይንብልን ኢና ምክንያቱ ያታው ንሓሳባት ወይ ተግባራት ኣየፀውዕን እዩ ካብ ማሕበረሰብ ወጻኢ ካልእ ናይ ሞያውያን ባህሊ እውን ኣሎ ኣብ ኣገባብ ኣሰራርሖኦም ውልቃዊ ጠባዮም ስነ ምግባሮም ወዘተ ዘተኮረ ናይ ሓደ መምህር ኮነ መምሃራን ባህሊ ከመይ ክኸውን ኣለዎ ወለዲ ከመይ ክኾኑ ኣለዎም ናይ ካልኦት ፖሊስ ፖለቲከኛታት ወተሃደራት ሓኻይም ወዘተ እውን ከምኡ እዞም ባህሊ እቶም ተገልገልቲ ናይዞም ሞያ ዝኾኑ ሕብረተሰብ ነዞም ሞያውያን በብውልቆም ንኸማልእዎም ትፅቢት ዝግበረሎም እዮም ብኻልእ ኣመለኻኽታ እቲ ሕብረተሰብ ቁኑዕን ጉጉይን ኢሉ ዝሓስቦ ናይዞም ሞያውያን ጠባያት ባህሊ ወይ ባህሪ ናይዞም ሞያውያን እዮም ምናልባቱን ዘይተጻሓፈ ሕግታት ክንብሎም ንኽእል ኢና እንተኾነ ምድንጋር ንኸይፍጠር እንተዘይኮይኑ ኣርእስትና ነዚ ዝምልከት ኣይጸንሐን ልምዲ ቃል ብቃሉ ክትርጎም ከሎ ንብምልምማር ዝመፁ ስርዓት ናይ ሓደ ሕብረተሰብ ወይ ጉጅለ ዘመልክት እዩ ሓንቲ ስድራ ንሓደ ልምዲ ከተበግሶ ትኽእል እያ ንኣብነት ሓደ ሰብኣይ ኣጋጣሚ ሓደ ክረምቲ ቅድሚ ማሕረስ ምጅማሩ ወይ ምዝርኡ ካብ ነፍሲ ወከፍ ዘራእቱ ንኣዕዋፍ ሓሓፊሱ ናይ ምሃብ ልምዲ ነይርዎ እቲ ምኽንያት ሓደ ክረምቲ ከም ገለ ክብል ካብ ዘራእቱ ነተናብጥቑ ዝነበረ ኣዕዋፍ ሓፊሱ ሃበን ኣብታ ቀውዒ ሓፊስዎ ዘይፈልጥ ብዙሕ ምህርቲ ሓፈሰ ድሕሪኡ እዘን ኣዕዋፍን ርሒሰናን ኢሉ ማሕረስ መፀ ከዘውትሮ ጀመረ ደቁን ካብ ኣቦኦም ነዚ ልምዲ ወረስዎን ለመድዎን ደቁ ነናቶም ስድራ ምስ ፈለዩን በብወገኖም ቀጸልዎ መቐጸሊኦም ምኽንያት ምስ ኣቦኦም ከለዉ እቲ ልምዲ ከም እምነት ኣብ ርእሶም ሓዲሩ እዩ ንጥፈታት ባህሊ ኣብ ህይወትና ኣገደስቲዮም ንኸይትጠምም መግቢ የድልየካ ወላ እቲ መግቢ ባህሊ ኣይኹን ናውቱን ኣገባቡን ግን ባህሊ እዮም
سلازي ባህሊ ኣብ ህይወትና ኣገዳሲ እዩ ምናልባት ልምዲ እንተጎደለና ግን ጸላው ኣይኮነን ልምዲ ኣብ ህይወትና ኣገዳስነት የብሉን ነቲ ሓረስታይ ደቂ ዓዱ ሓረስቶት ነቲ ልምዲ ኣየዘውትርዎን ነይሮም እንተኾነ ምስቲ ሓረስታይ ሓደ ባህሊ እዩ ነይርዎም ምህርቶም ኣብ ክረምቶምን ጻዕሮምን እዩ ዝምርከስ ስለዚ ልምዲ ኣይኮነን ኣብ ሓደ ባህሊ ዘለዎ ሕብረተሰብ ኣብ ውሽጢ ሓደ ዓሌቱን ዝተፈላለየ ልምዲ ክህሉ ይኽእል እዩ እቶም ደቂ ዓዲ ነቲ ሓረስታይ ብተግባሩ ይሕጭጭልዮም ነይሮም ምክንያቱ ተግባሩ ነተን ኣዕዋፍ ንምዕንጋል ወይ ንሰናይ ግብሪ ዘይኮነ ቀፂልዎ ኣብዚ ምህርቱ ንኸሓፍሰሉ እዩ ብዙሓት ልምድታት ካብ ባህሊ ክትፈልዮም ዘሸግሩ ኣለዉ ንኣብነት ንዓበይቲ ኣረጋውያን ሰባት ንምኽባር ድንን ኢልካ ሰላም ናይ ምባል ባህሪ ኣሎ ከም መግለፂ ዊኪፔድያ እዚ ልምዲ እዩ ከም ምክንያት ዝቐርብ እቲ ምድናን ዘይኮነ ነቲ ሓሳባዊ ስነ ምግባር ወይ ሓሳባዊ ክብረትዮም ከም ባህሊ ዝሓስብዎ ንዓበይቲ ምኽባር ዝብል ስነ ሓሳብ እዛ ኣተሓሳስባ ኣብ ሕብረተሰብ ኣገዳሲ ምዃኑ እውን ይኣምኑ ሓደ ሰብ ንባህሊ ሓደ ሕብረተሰብ ንኽርዕሞ ከቢድ እዩ እንተ ንልምዲ ግን ዝያዳ ባህሊ ቀልጢፉ ክላመዶ ይኽእል እዩ እዚ ሰብ ናብቶም ንዓበይቲ ብምድናን ክብሮም ዝገልጾ ሕብረተሰብ ምዝስደድ ንዕኦም ንኽመስል ድንን ክብል ይኽእል እዩ እቲ ናይ ውሽጢ ሓሳባዊ ስምዒት ልቦናዊ ስምዒት ግን ማዕረቶም ሕብረተሰብ ገይሩ ክርድኦ ኮነ ክስምዖ ኣይክእልን እዩ ቀፂሉ ዊኪፔድያ ነታ ኣቐዲምና ዝሰማዕናዮ ናይ ምድናን ሓዊስካ ሓሙሽተ ከም ልምድታት ኢሉ ዝገልጾም ቀዳማይ ከምታ ኣብ ላዕሊ ዝበልናዮ ምድናን ክኸውን ከሎ ካልኣይ ኣብ መንጎ ሓደ ሕብረተሰብ ሓደ ዓሌት ድዩ ወላ ነገር ወይ ካልእ ከም ዝለዓለ ደርቢ ናይቲ ሕብረተሰብ ተቐባልነት ምዝህልዎ ልምዲ እዩ ሳልሳይ ኣብ ገለ ሃገራት መግብና በልዓኻ ምጉሳዕ ቅቡል እዩ ኣብ ገለ በንጻሩ ራብዓይ ጫማኻ ኣብ ደገ ኣውፂኻ ናብ ውሽጢ ገዛ ናይ ምእታው ልምዲ ዘለዎም ሕብረተሰብ ኣለዉ ድሮ ብዙሓት ናብዚ ልምዲ ዘለዎም ሕብረተሰብ ዝተሰደድና ለሚድናዮ ኣለና ሓሙሻይ ኣብ መሬት ኮፍ ኢልካ ናይ ምብላዕ ልምዲ ዘለዎም ሕብረተሰብ እውን ኣለዉ ከም መግለፂ ናይ ሶሽዮሎጂ ወይ ማሕበራዊ ትምህርቲ ንፍልሊ ባህልን ልምድን ከሰንዮ ከሎ ሕብረተሰባት ኣብ ቦቦቶኦም ንናይ ሰላምታ ባህሊ ብዝተፈላለየ ልምዲ የዘውትርዎ ማሕበራዊ ትምህርቲ ወይ ሶሽዮሎጂ ንፍልሊ ባህልን ልምድን ጸሚቑ ክገልጾ ከሎ ሓደ ዓይነት ባህሊ ዘለዎ ሕብረተሰብ ካብ ልዕሊ ተጠቃሚ ሓደ ዓይነት ልምዲ ይበዝሕ ሓንቲ ስድራ ንበይና ሓደ ልምዲ ክትጥቀም ትኽእል እያ ሓሳባት ኮነ ተግባራት ባህሊ ካብ ሓሳባት ኮነ ተግባራት ልምዲ ዝሰፍሑ እዮም እቲ ሓረስታይ ዝረዓማ ልምዲ እታ ቅድሚ ማሕረስ ትብል እያ እንተዘይኮይኑ ቅድሚታ ልምዲ ኮነ ድሕሪታ ልምዲ ተመሳሳሊ ባህሊ ምስ ሕብረተሰቡ እዩ ነይርዎ ባህሊ ንኽቕየር ነዊሕ እዋን ይወስድ እዩ እንተ ልምዲ ኣብ ዝሓፀረ እዋን ክልመድን ክሕደግን ይኽእል እዩ ባህሊ ኣካል ማሕበራዊ መንነት እዩ እንተ ልምዲ ግን ኣካል ሓንቲ ዓሌቱን ዘይክኸውን ይኽእል እዩ ባህሊ ክብሪ ናይ ሓደ ሕብረተሰብ እዩ ልምዲ ምስ ክብሪ ዘተኣሳስር የብሉን ትውፊት ባህሊ ኮነ ልምዲ ካብ ወለዶ ናብ ወለዶ እናተወራረሰ ክኸይድ ከሎ ትውፊት ይበሃል እቲ ዝወራረስ ናውቲ ዘይኮነ ሞያ ኣተሓሳስባ ፍልጠትን እምነታትን እዮም ሞጎጎ ባህላዊ መሳርሒ ክሽነ እዩ እቲ ብኸመይ ትስራሕ ካብ ኣደ ናብ ጓላ ኮነ ናብ ካልእ ዝመሓላለፍ ፍልጠት ትውፊት ይበሃል እንተኾነ ትውፊት ባህሊ ክወራረስ ከም ባህሊ ልምዲ ክሰጋገር ከም ልምዲ ይጽዋዕ እዩ ተወሳኺ ናይ ቋንቋ ለሃጃ ምስ ባህሊ ዘተኣሳስር የብሉን ኣብ ዓንሰባን ራያን ዘለው ተዛረብቲ ትግርኛ ዝተፈላለዩ ለሃጃ ክህልዎም ይኽእል እዩ እዚ ኣብ ባህሊ ዝህልዎ ጽልዋ የብሉን ምክንያቱ ቋንቋ ባህሊ ይኮነን ምናልባት ግን ቋንቋ ከም መሳርሒ ባህሊ የገልግል እዩ ንሱ ከዓ ንባህሊ ብትውፊት ክነመሓላልፎ ከለና ከምኡ እውን ንስነ ምግባራትን ሰላምታን ብቋንቋ ክነሰንዮም ከለና እዩ ሓደ ካብ ባህላዊ ክዳን ናይ ሕብረተሰብና ነፀላ ክነሱ ኣብ ናይ ኣለባብሳ ልምዲ ስለዝተፈላለኻ ወይ ኣተኣዳድያ ኮነ እድያቱ ስለዝተፈላለኻ በበይኑ ባህሊ ኣለካ ማለት ኣይኮነን ምኽንሻብ ጓል ኣንስተይቲ ኮነ ወዲ ተባዕታይ ምስ ባህሊ ዘተሓሕዝ የብሉ ናይ ጓል ኣንስተይቲ ምኽንሻብ ዝተለምደሉ ምክንያት
ስምዒታ ንኽትቋጻጸር ካብ ዝብላ ኣተሓሳስባ እዩ ናይ ወዲ ተባዕታይ ምኽንሻብ ኣብ ግዜ ብሉይ ኪዳን ከም መለለይ ሃይማኖት ከም ማዕረ ጥምቀት ናይ ሎሚ እዩ ነይሩ ኣብ ሓድሽ ኪዳን ግና ብኻልእ ተተኪኡ እቲ ለሚድዎ ዝጸንሐ ሕብረተሰብ ብቐሊሉ ካብቲ ልምዲ ክጋላገል ብዘይምኽኣሉ ንኣሽሓት ዓመታት ከም ልምዲ ርዒምዎ ነይሩን ኣሎን ኣብዚ ግዜ ተኸንሸብ ኣይትከንሸብ ክርስቲያን ካብ ምዃን ኣይትዕንቀጽን መጽሓፍ ቅዱስ ካብ መሓዝ ኣይትውገዝን ስለዚ ዛጊጥ እቶም ምኽንሻብ ዘዘውትሩ ዘለዉ ሕብረተሰባት ከም ልምድዮም ርዒሞሞ ዘለዉ መደምደምታ ሰብ ክነብር ዝተዓደሎም ባህርያታት ኣለዉ ይበልዕ ይሰቲ ምዕቆብ ይሰርሕ ወዘተ ስምዒታቱ ብጽምብል ኮነ ብሃንደበት የንጸባርቖም ነዞም ግዴታውያን ባህርያታት ንምምላእ ዝተፈላለዩ ሕብረተሰባት ዝተፈላለዩ ቅዲ ይኽተሉ ሓደ ዓይነት ቅዲ ዝኽተል ሕብረተሰብ ሓደ ባህሊ ከም ዘለዎ ይሕሰብ ሕብረተሰብና ምዕቆብ ዝኾነ ቀንዲ ቤት ህድሞ ይሃንጽ እንተኾይኑ ምስተኣግነት ወይ ኣጉዶ ከም ቀንዲ መዕቆቢኡ ዝጥቀም ሕብረተሰብ ዝተፈላለየ ባህሊ እዩ ዘለዎ ክቡራት ተኸታተልቲ ናይ ሎሚ ጻንሖትና ነዝመስል ክሳብ ኣብ ስዕብ መደብና ንራኸብ ሰሰናይ እናተመነኹ ይፋነወኩም